يموت حداس فلوق يفطر الله ازي اسقرام ختكون يا حج مكينه يزور الله نا فرنسا نخيد لنا نخيد سلام كبرات تخاتلتنا كم يصنيحكم نحنا بأمر استفطرنا قص بحريات نايزا channel لينا سلامنتاي سبات كم تصليونا تفلطو دو مخنياتو دفتر مصحفتهم اقدست نغراتهم سلامبلع اوا نفلطينا انتاي مرچ علنا بحرنايو سلام كبرات تخاتلتنا كم يصنيحكم نحنا باكل زي كونست بيوتيوب channel ونا نزراتي استفطرنا اينا كاو دما طقمت تمرت نخترخبو سبسكرايب تغبرو نعدمو زوم تراهمم سبات ايكونن ازيوم جوجل فيو 3 بستبعله جوجل بزفنو حدا AI استسرحيهم بزي AI بمتقام زلخمو عينه فيلم مسرحت تخليهم تليهم كوميدي تليهم فيلمي زمرصكم ماليت بتزحبكم برونت مسرتي يسرح لكم زخونه خاطقم تخليهم እንደገና ካ ነዚ ካ ኣብ ዩቲዩብ አፕሎድ ምግባር ማኒ ወይ ካ ገንዘብ ان ክሰርሑ ትخليهم ስለዚ ሎሚ ከመይ ገርና ከምዚኦም ክንሰርሕ ከም እንኽእልን ፕሮምፕትታትን ክንጽሕፍ ከም እንኽእልን እቲ ፕሮምፕት ንኣብነት ንሓደ AI ዝበለጸ ፕሮምፕት ክትብዎ ኣለኩም እቲ ፕሮምፕት ትህብዎ ድኹም እንድሕር ኮይኑ ዝበለጸ ሪዛልት እውን ዘይክህበኩም ይኽእል እዩ ሶ ከመይ ጌርና ዝበለጸ ፕሮምፕት ንህቦ ChatGPT ተጠቒምና Google AI Studio ተጠቒምና ከርእየኩም እየ እታ ካልአይቲ ከዓ እዚ Google AI ንወርሒ ጥራይ ኢኻ ትጥቀመሉ ንወርሒ ብነፃ ካብኡ ተዘይኮይኑ ከዓ ብገንዘብ እናኸፍልካ ማለት እዩ ሶ ሎማዓንቲ ግን ን15 ወርሒ ብነፃ ከመይ ጌርኩም ከም ትጥቀምሉ ከርእየኩም እየ ማለት እዩ ሶ ነዛ ቪድዮ ክሳብ መወዳእታ ረኣይዋ ክሕለፍኩም ድሕሪ ሕሊፍኩሞ ዝኾነ ነጥብታት ክሓልፈኩም እዩ ሶ ነዛ ቪድዮ ክሳብ መወዳእታ ረኣይዋ ማለት እዩ እሺ እምበር ነዚ ቻናል ሓደሽ እንድሕር ኮንኩም ሳብስክራይብ ምግባር ናይ ቻናል ተኸታተልቲ ክትኮኑ ትኽእሉ ኢኹም ብከምዚ ከዓ ዝኾነ ናይ ቴክኖሎጂ ቪድዮ ፖስት ኣብ ዝገብረሉ ኣይምጠቅምኒ ማለት እዩ ከምኡ ነዚ ቪድዮ ላይክ ሼር ግበርዎ እሺ እምበር ብቐጥታ ናብቲ ቪድዮ ንኸይድ መጀመርያ ንገብሮ ነገር ሰለስተ ነገር ይሃድለና ቀዳማይ ኦፔራ ብራውዘር ምክንያቱ እዚ ኣብ ኣሜሪካ ጥራይ ስለ ዝሰርሕ እቲ ካልኣይ ከዓ ጉግል ኣካውንት እሱ ከመይ ገና ክሬት ከም ንገብሮ ኣብ መገደና ከርእየኩም እየ ሳልሳይ ዘድልየና ኤጁኬሽን ኢሜይል እዚ ከዓ ናይ ተምሃሮ ኢሜይል ማለት እዩ ምክንያቱ እቲ ብነፃ ዝበልኩኹም ብከምኡ ኣክሰስ ስለንገብሮ ማለት እዩ መጀመርያ ኦፔራ ብራውዘር ዳውንሎድ ንገብራ ስለ ዘለና ናብ ፕሌይ ስቶር ንኸይድ ከምዚ ዘስምረልኩም ዘለኹም ማለት እዩ ሶ ኣብ ፕሌይ ስቶር ምስኣተኹም ኣብዚ ኦፔራ ብራውዘር ኢልኩም ትጽሕፉ ልክዕ ከምዛ ኣብ ዘላዕሊ ተጻሒፋ ዘላ ልክዕ ከምዛ ኣብ ዘላዕሊ ተጻሒፋ ዘላ ማለት እዩ ከማይልኩም ጽሕፍኩም ዝመፀልኩም እያ ሶ ኣብዛ ኢንስታል ትብል ዘላ ኣብኣ ተሃርምዋ show verified by play protect ኢላ ዳውንሎድ ትገብረልኩም እያ ማለት እዩ ሶ እዚኣ ናይ ባዕላ VPN ስለ ዘለዋ ተቐንዲ ዳውንሎድ ንገብረሉ ዘለና እዚኣ ምልክት ክሮም ዘይተጠቀምናሉ ምክንያቱ እዚኣ ናይ ባዕላ ኣብ ውሽጣ VPN ኣለዋ ስለዚ ካልእ VPN ዳውንሎድ ኣይንገብርና ክሮም ተጠቂምና ከዓ ዲቴክት ክገብሩና እዮም ክፈልጡና እዮም ማለት እዩ ሶ ኣብዛ ኦፔራ ብራውዘር ትብል ዘላ ምስ ወደአት ኣብዛ ኦፕን ትብል ዘላ ባንጥዎ ኦፕን ምስ በልናያ ከምዚ ኢላ ከተምፃልናያ ብድሕሪኡ ኮንቲኒው ትብልዎ እዚ እዚ ከዓ ሴት ኦፔራ ኣስ ዲፋልት ትብልዎ እዚ ከምዚ ጌርኩም ንኣምሳርንኩም ብድሕሪ ኣብዛ ኦፔራ ትብል ዘላ እዛ ኦፕሽን እዚኣ ኣብኣ ትመርፁ ብድሕሪኡ ኣብዛ ሴት ኣስ ዲፋልት ትብል ዘላ ኣብኣ ትሃርምዋ ድሕሪኡ እዚ ስኪፕ ትብልዎ ትኽእሉ ኢኹም በዚ ኣብዚ ላዕሊ ስኪፕ ትብልዎ ስኪፕ ምስ በልኩሞ ኣብዚኣ ኔክስት ትብላላ ኣብዛ ኔክስት ትብል ዘላ ትሃርሙ ማለት እዩ ሶ እዚ ናይ ከመይ ገይሮም ዳታኹም ከም ጥቀሙሉ እዩ ዝነግረኩም ዘሎ ኣብዚ ማኔጅ ሴቲንግ ኣክሴፕት ኦል ኢልኩም ተብልዎ ትኽእሉ ኢኹም ኣነ ኣክሴፕት ኦል ካርሞ እየ ሶ ኣቲና ኣለና ሕጂ ዌልፔፐር ዝኾነ ምረፁ ብለና ኣሎ እሱ ኣገዳሲ ስለ ዘይኮነ ኣነ ወላ ዝመሪፅ ኣለኹ ሶ ኣብዛ ዳን ትብል ዘላ ሽዑ ትሃርሙ ምስ ወዳኹም ኣብኣ ትሃርሙ ማለት እዩ ሶ ሕጂ ኣቲና ኣለና እታ ቀዳመይቲ ስቴፕ ወዲና ኣለና እታ ካልአይቲ ንገብራ መጀመርያ ክንርስዕ ዘይብልና ነገር ኣብዛ ታፕ ኣብዚኣ ማለት እዩ ኣብኣ ብምጥዋ ክንሪኦ ንኽእል ኢና ክንደይ ታብ ከም ብድሕሪ ኣብዚ ታብ እናኣተና ክንሪኦ ንኽእል ኢና ማለት እዩ እዚኣ እታ ናይ ጎግል ክሬት ንገብረላ እያ ናይ ኤጁኬሽን ከዓ ንገብረላ ኣላ ስለዚ ኣብዛ ኢና ክነብል ነዚኣ ተኸታተልዋ ሶ ሕጂ ንገብሮ
ኣብዛ ናይ ሰብ ምልክት ዘላታ ኣብ ሃሪንኩም ብድሕሪኡ ራይዋ ኣብዛ VPN ትብል ዘላ ኦፍ እያ ዘላ ኦፍ እንድሕር ያለይ ከዓ ክእትወን ኣይክእልኒ ሶ እንታይ ኢና ንገብር እዛ VPN ኦፍ ዘላ እዚኣ ኦን ንገብራ ማለት እዩ ኮኔክት ክገብር ከሎ ኣክቲቬትድ ኢልና ኣሎ ኣብዚ ጋዲ ትብል ዘሎ ንሃርሞ ብድሕሪኡ ኣውቶማቲክ ኣሜሪካ መሪፅልና ኣሎ ንኣኹም ግን ኣሜሪካ ዘይመረፀልኩም እንድሕር ኮይኑ ኣብዚ ኤዥያ ወይ ዩሮፕ ተመሪፅልኩም ኣብዚ ቨርቹዋል ሎኬሽን ዝብል ዘሎ ኣትኹም ብድሕሪኡ ኣሜሪካ ኤዥያ ዩሮፕ ኣሎ ሶ ናይ ኣሜሪካ ከም ትመርፁ ምክንያቱ ኣብ ኣሜሪካን ዘለው ጥራይ ይሰርሕ እዚ ሶ ምስ መረፅኩም ናብዚ ትምለሱ ማለት እዩ ኣብዚ ምስ ተመለስኩም ትምለሱ ናብዚኣ ሶ VPN ኮኔክት ጌርና ኣለና ሕጂ ናብ ኣብ ካልእ ታፕ እዚኣ ከምዘ ዘላ ተገዲፍና ኣብ ካልእ ታፕ ማለት እዩ ኣብዚኣ ሃሪምና ኣብዛ ትሪኦ ዘለኹም ቁፅሪ 1 ዘላ ኣብኣ ሃሪምና ብድሕሪኡ ኣብዛ ፕላስ ምልክት ዘላ ትሪኦ ኣለኹም ኣብኣ ተሃርምዋ ኣብኣ ምስ ሃርምኩምማ ናብ ካልእ ታብ ወሲድና ኣሎ ሶ ኣብዚ እንታይ ኢልና ንፅሕፍ ከምዛ ኣነ ፅሕፋ ዘለኹ ፅሕፍዋ ማለት እዩ ጉግል AI ፕላን ኤንድ ፊቸርስ ኢልኩም ከምዛ ኣነ ፅሕፋ ዘለኹ ምፅሓፍኩም ኣብዛ ናይ ሰርች ምልክት ተሃርምዋ ብድሕሪኡ ሰርች ጌራ ከተምፃልናያ ማለት እዩ ሶ እዚ ሪድ ሞር ዝብል ዘሎ እዚ ንታሕቲ ጌርና ኣክሰፕት ኦል ንብሎ ማለት እዩ ሶ ራይዎ ጉግል AI ፕላንስ ኤንድ ፊቸርስ ብለና ኣሎ ትሪኦ ኣለኹም ሶ ኣብኡ ንሃርም ኣብኡ ምስ ሃረምና ኣብዚ ራይዎ ትራይ ጉግል AI ፕሮ ፎር 1 month at no charge ይብላ ኣሎ እዚኣ ጉግል AI ፕሮ ሲ ንሓደ ወርሒ ብነፃ ተጠቀሙላ ብድሕሪኡ ግን 20 ቅርሺ እናኸፈልኩም ማለት እዩ ወርሓዊ ክትጥቀሙላ ትኽእሉ ኢኹም ብለና ኣሎ እዚ ኣይኮንኩም ከሪአኩም ደልየ ዘለኹ ኣነ ናይ 15 ወርሒ ብነፃ ትረኽቡላ እያ እዛ ካልአይቲ ከዓ ልካ ከማያ ማለት እዩ እዛ ካልአይቲ ከዓ ጉግል AI ኡልትራ ን3 ወርሒ 125 ዩሮ ትኸፍሉ ማለት እዩ ሶ እዚኣ እውን ኣይኮንኩም ዘሪአኩም ኣብዚኣ ትሪኦ ኣለኹም ጉግል AI ፕሮ is free for student through finals ትብል ዘላ ነዚኣ እያ እዚኣ ንተምሃሮ ኣብ ኣሜሪካ ዝቕመጡ ማለት እዩ ጉግል AI ፕሮ ነፃ እዩ ክሳብ 2026 መወዳእታ ዘሎ ማለት እዩ ከምቲ እሱ ሓቢርዎ ዘሎ ክሳብ ጁን መወዳእታ ዘይኮነ ክሳብ ጁን 2026 ብነፃ ክትጥቀመሉ ንኽእል ኢና ማለት እዩ ሶ see if you're eligible for the student discount ብለና ኣሎ ሶ ኣብዛ student discount ትብል ዘላ ኣብዚኣ ኣብኣ ንሃርም ኣብኣ ምስ ሃረምና ናብ ካልእ ፔጅ ክወሰናይ ማለት እዩ ብድሕሪ ኣብዚ ጉግል ኣካውንት ክንህብ ይሓተና ኣሎ ሶ ኣብዚ ክሬት ኣካውንት ትብልዎ ክሬት ኣካውንት ኢልኩም ብድሕሪ for my personal use ብድሕሪ ኣብዚ ዝኾነ ኢልኩም ክትብዎ ትኽእሉ ኢኹም ኣነ ኣብዚ ሶ ኢለ ክእትየ ማለት እዩ ንስኹም ግን እቲ ሽምኩም ክትእትዎ ትኽእሉ ኢኹም ኣብዛ ላስት ኔም ኦፕሽናል ስለ ዝኾነት ከምታ ዘላታ ንገድፋ ድሕሪ ኣብዛ ኔክስት ትብል ዘላ ኣብኣ ንሃርም ኣብኣ ሃሪምና ብድሕሪኡ እዚ ዕለት ዝተወለድኩምሉ ትእትውዎ ማለት እዩ ልዕሊ 18 ትገብርዎ ኣለኩም ብሓፂሩ ብድሕሪ ኣብዛ ጀንደር ትብል ዘላ ኣብዚኣ ሜል ገይረ ኣለኹ ኣነ ሶ እዚኣ 83 ትብል ዘላ ሶ እዚ ዓመተ ምህረት ኣብ ዘለኹሞ ክትእትዎ ትኽእሉ ኢኹም ኣነ እዚኣ እትየ ኣለኹ ማለት እዩ ብድሕሪኡ ኣብዛ ሜል ትብል ዘላ ኣነ ሜል ክእትወ እየ ንስኹም ከዓ ናይ ጓል እንድሕር ኣካውንት ክሬት ትገብርሰን ናይ ጓል ትገብርዎ ማለት እዩ ብድሕሪ ኣብዚኣ ኔክስት ትብልዋ ኔክስት ኢልኩም ትሕልፍዎ ነዚ ማለት እዩ ብድሕሪኡ ኣብዚ ንህለኩም ፒክ ጂሜል ኣድረስ ኦር ክሬት ዩር ኦውን ብለን ኣሎ ሶ ኣነ እዚኣ መሪፅ ኣለኹ እቲ ዝመረፅኩሞ ከዓ መታን ከይጠፍኣኩም ኣብ ወረቐት ክፅሕፍዎ ትኽእሉ ኢኹም ሶ ኣነ መሪፅ ኣለኹ ሶ ኣብዛ ኔክስት ትብል ዘላ ኣብኣ ንሃርም ማለት እዩ
أبا مسارمنا باسورد بلنا له سونا هكون باسورد تأتو ماليت أبزي سترونج تبلوه زحايل باسورد مغنياتو كن مقروب معالتات جوجل عندنا بزح أكاونت هاك تغير نيري سلاز أمو داتاون فيديو قرفلكم يخمي يغيركم حيال باسورد كم تقامون كم يغيركم نفسهم كم تحلون هاك استقبر أكاونت قومون كم يغيركم تشا كم تقبرون أمو داتا كغرفلكم يا ماليتي سو أبزي باسورد تأتو ماليت أنا باسورد اتيحم لسوكمي سو مسأتكم أبزا نيكست بزلا أبا تهارموا ماليتي أبا مسارنكم ما دحريو فون نمبر بلنا له سو أنا تليفون نمبر كتوي تليفون نمبركم مسأتكم أبزا نيكست بزلا تهارموا سو أبتا نيكست بزلا مسارنكم ما كود كسدلكم يا كود تاخد تأتوها ماليتي سو تاخد اتيا له أبزا نيكست بزلا حجون أبزا نيكست بزلا تهارموا مسارنكم ما ريكفري ايميل ادرس بلنا له سو إذا مالت in case وي أبزخونا هاندبت كودكم ترسيحهم ويكا هاك تغيركم دحرواتيحهم كاب اكاونتهم كدحنوكم زخيل ويكا كود ناو أساديدا منعهم نابديا كأتوكم زخيلو جيميل تأتو ماليت سو أنا اتيخم لسوكمي سكيب وون كتبلوه تغليهم سو أبتا سكيب تبزلا أنا هارمي مناتو اوبشنال سلازخونا ماليتيو أبزلهم مساعات جن ريكفري إيميل سلاتتو أنا جن جبرايد لهون سلازي أبزا سكيبت بالزلا بايا نهارم بدحريو review your account info بلنا له so next نبلازيا بدحريو زي انت حتى سكرول نجيرنا أبزا I agree بالزلا أبا نهارم بدحريو confirm personalization بلاله confirm نبلو بدحريو accountنا آتينا لنا ماليتيو سو أبزين تاي بلنا له verify student status بلنا له تروي له this account أبزا save password تبزلا save تقبرواتو عليهم أنا أبزا save تبزلا هتبغاي بس أوبيرا ماليتي بدحريو this account isn't eligible for Google AI plan بلنا له so اتا VPN connect ايكونات ماليتي كلايك زي connect نقبراينا تمليسنا VPN on يا تبزلا on غيركم تولعوا ماليتي مسولعهموها زاني أمريكا لوكيشن كخونا له كم تزبالكم نعي بخمية سرحت لي so protected بلن له رايوه أبزي verify student status بلاله أبان هارم so حجي اندحر كمتي ايرر ملكت دهر عمتلكم زيادة خكلا يكون انتهي لكم ريفريش ترايك بروا تاجي تا ايميل كا تا VPN كا كم تزر اخون غيركم شك تقبروا ماليتي سو ايميل تأتوه اب كومنت ويكا اب ديسكريبشن قد فالكم يا ماليتي ناي education channel تمزلو سو مهناتو كرقاق دلو ناي بحكي نحنا استمهارودنا انا جن حانت تريك كاريكمي سو أبزا ناي تاب أنتو بزبلكم نحن دي أطغمنا سو أبا طويانا بدحري أبزا بلاس بزيلا أبا نهارم نابزا إيتيمب ميل تبزيلا دك أنا همزات سحفاز اللهو eTempMail.com تخدو ماليتي سو أبزا ناي سيرش ملك تهارموا بدحريو كتأتوكم يانا بتا ويب سايت سو سكرول تقبرو ماليتي بدحري أبزي زخونا إيميل كهبكمي أبزيقن شنكم قيركم تتولكم change domain لكم زي USA تريوالهم أبزا change domain أبزي هارينكم USA تبزلا أبزا select تبزلا تارموا بدحري أبا هارينكم كلن يسرحي انقلنا USA انت تتقيمكم زبالة زي محناتنا أمريكا تمهارو قبلنا زخل نسو سلازخونا ماليتي سو أنا هارم بدحري أبزا change تبزلا أبا نهارما ماليتي سو نزيا كوبي نقبرا تقولهم نزيا جنريت تقبرت لنا كوبي نقبرا سو نزيا كوبي مش قبركم أبزا تاب هارينكم أبزيا أبا هارينكم بدحريو نبزا تاب زيا تملسو ماليتي بدحري رايوا زيا تقولهم ذا تاب أنتو زخفتنا
تا إيميل اتوات بلنا لا سو تا إيميل كن اتواينا أبزي كوبي بيست نقبرا ماليتنا مزيا جيرنا بدحريو أبزا فيريفاي تبزلا أبان هارما مهنياتو زيا هاترقا قصوالكم نسامو خانا سو أبزا فيريفاي تبزلا نهارم بدحريو كود سديدو ملنا لو حجي نابزا بيج زيا تمليسنا نابتاني أنتبو بيج نابا تمليسنا اتاخد نمزا ماليتي سو سكرول نقبر نالكم رايو temp mail free يجوب لنلو if you receive any email it will be shown here لنلو سو كود سديدو سلازلو تاخد كنتو لنا سو بزياد توقو أبزا inbox بزلا أبا توقو ماليتي كم تسألكم يو تبايو ماليتي شو كساب زمتالكم تبايو دحرين اذا ويب سايت كان بيقركم ريفريش تقبروها ماليتي ريفريش مش قبركم سكرول تقبرون تحتي سكرول تقبرو سو ابزي اختمت تاخد سدوم لنا زلو didn't get a code recent بلالا تاخد من الواشتا زي ما تسألكم ابزا recent بزلا باتهارموا بدحريو كالايك زي كود سديد لنا سو نابا نملس نابزاتا بزنبرنا نابا هريمنا بدحريو أبزيا نزيا ريفرش نقبرا بدحريو norply google.com بلنا له إيميل مجي سلازله سوابا نهارم بدحريو سكرول نقبر نتحت رأيوا تاخد تروا لهم تاخد مزيا الله سو نزيا هم زي أقركم تغط عبيلكم كوبي تبلوها ماليتي كوبي لكم بدحري أبزيا تهرموا أبا هارينكم نابزيا تملسو نابزا سايت زيا تملسو أبزا تابيهم تهرمو كي تقاقيو أبزيا هارينكم بدحرين نابزا تابزيا تملسو تاخد شعو بزيا بيست قبروا بيست مش قبركم ما أبزا سبميت بلالا رايوا أبا تهرمو You're eligible for Google AI Pro student discount بلنا له إذا مالت نعسة تحمشو ورحي بنات أخنت كم نخلينا so guys عسة تحمشو أكاونت لكم شش كريديت يزوكم سلازن عسة تحمشو أكاونتكم عسة تحمشو جيميل بمتكام بزازر أخوكم ميتد شح كريديت نارخوكم عسة تحمشو ورحي بنات جوجل AI كنت كامينا ماليتيو so أبزا continue تبزلا نهارما أبا مسارمنا يا سو أبزا start trial تبزلا أبا نهارم ماليتي successfully أتينا سلازخونا سو أبزا start trial هارمنا بدحريو add paypal زبلالو شو ناي paypal كما بستقطوه ماليتي وي paypal وي كاردي وي كا paypal تتقمو أنا paypal يزكم سو أبزا paypal تبزلا أبا تهارمو بدحريو ريلود جيرو خمسالكم يتبيج add paypal to google زبزلو نزيا continue تبلوا ماليتي continue مسوالكم ما ناكم زي عين السايت كم تاكمي so paypal كم أبدأ تقطوه paypal أنا paypal اتياخ من لسوكمي paypal كم سأتكم أبدأ next تبلوا إيميلكم سأتكم باسوردكم اتو اختب لكم يا بدحريو زا باسورد توا خانسكم أنا اتياخ ملسكمي سو تا باسورد مسأتكم أبزا لوجين تبل تهرموا بدحري أبزا لوجين تلوا ماليتي ندحر فليتكم سويل هاتوكمي تزي كوينغن مرقاقاتي نسخم لهم أيكونكم من كود يسدلكمي سو أبزا نيفر كتبل كهرميانا سخونكا أبزا لما تهرموا توليهم so أبزيا أتناكم أي بايبال مس بانكي كونيكت ندحركم أي بانكهم تأتوا ماليتي بزي so أني اتيخ من لسوكمي so مس أتوهم أبزا أت بزلات هارموا so باسوردهم مس أتوهم
ሪፍሬሽ ትገብሮ ምስራሕ ተኣቢኩም ትኽክል ተዘይኮይኑ ማለት እዩ ሓደ ግዜ ከዓ ዌብሳይት ግሊች ኣሎ ማለት እዩ ሶ ሮቦት ዘይምዃንኩም መረጋገፂ ሳይክል ዘበላ እትወን ይብለና ኣሎ ሶ ዘን ሳይክል ዘበላ ትእትውወን ሳይክል ዘበለ ካልእ እንተእቲኩም ሮቦት ይኹም ኢሉ ኣሕልፈኩም ወይ ከዓ ኢረር መሰጅ ከምፃልኩም እዩ ሶ ኣብዛ ቬሪፋይ ትብል ዘላ ተኣርምዋ ሶ ኮድ ክሰደልኩም እዩ እታ ኮድ ትእትውዋ ማለት እዩ ኮድ ምስ ኣእተኹማ ክትሕልፈኩም እያ ሶ ኣነ እታ ኮድ ክእትዋ እየ ሶ ሰብሚት ክብላ እየ ዩር ኦል ሴት ኢልና ኣሎ ሴት ምስ ኮንኩም ኣብዚኣ ኩሉ ከምፃልኩም እዩ ብድሕሪ ኣብዛ ፍሎው ትብል ዘላ ፍሎው ኢልኩም ሰርች ትገብሩ ማለት እዩ ሶ ኣብዛ ኮንቲኒ ትብል ዘላ ተኣርምዋ ሶ ኣብዚ you've already subscribed ኢልን ኣሎ ሶ go to Gemini Pro ንብሎ ትሪኦ ኣለኹም ኣብዚ እኹል ክሬዲት ይብን ኣሎ 1000 ክሬዲት እዩ ዝህበኩም ኣነ ግን ኣጋጣሚ ጀነሬት ስለ ዝገበርኩሉ ሶ ኣብዚ ጀሚና እያ ንሕና ግን ጀሚና ደይኮና ፍሎው ኢና ክንጥቀም ዘለና ሶ ኣብዛ ታፕ ሃሪንኩም ኣብዚኣ ኣባ ሃሪንኩም ድሕሪ ኣብዛ ፕላስ ተሃርሙ ኣብዛ ናይ ተደመረ ምልክት ዘላታ ኣባ ሃሪንኩም ብድሕሪ ኣብዚ ፍሎው ኢልኩም ትእትዉ ማለት እዛ ፍሎው ትብል ዘላ ንሳ ትእትዉ ሰርች ምስ ገበርኩም ኣዛ ቀዳመይቲ ትመፀልኩም እያ እዚኣ ሶ ኣብኣ ተሃርሙ ኣባ ምስ ሃረንኩም ክሬት ዊዝ ፍሎው ዝብል ኣሎ ትሪኦ ኣለኹም እዚ ኣብኡ ተሃርሙ ማለት እዩ ሶ ነገር ኣብቂኣ ኣላ 1000 ክሬዲት ክበኩም እዩ እዚ 1000 ክሬዲት ኣብ ወርሒ 1000 ክሬዲት ስለ ዝኾነ ወርሒ 1000 ክሬዲት ክበኩም እዩ እዘን 1000 ክሬዲት ግን ብኣገዳስነት ኣብቲ ዘገድሰኩም ጥራይ ትጥቀምሉ ኣለኩም ምክንያቱ ንሓንቲ ቪድዮ ብድምፂ ዘለዋ ከምቲ ኣነ ዝገበርኩ ማለት ጀነሬት ክትገብሩ ተደልዮም 100 ክሬዲት እያ ንሓንቲ ቪድዮ ሶ ሕሰቡ ኣብ 10 ጀነሬት ትገብሮ ትውዳእ ማለት እዩ ሶ እቲ ጀነሬት ትገብሮ ተጠንቂኩም ጀነሬት ትገብሩ ኣለኩም እንድሕር ብዘይ ዝምፂ ተደልዮም ከዓ ብዙሕ ኣይትወስድን እያ ክንደይ ክሬዲት ከምዃኑ ኣብዚ ይነግረኩም እዩ ሶ ኣነ ጀነሬት ዝገበርኩም ኣብዚ ብዙሕ ኣሎ ንኣኹም ግን ሕጂ ብፕሮምፕት ስለ ዝበልኩኹም ኣብዚኣ ኣካውንትኩም ተሃረንኩም ክንደይ ክሬዲት ከም ዘለኩም ትሪኦ ተለኹም ሶ ኣነ 360 ክሬዲት እዩ ዘለኒ ንኣኹም ግን 1000 ክሬዲት ክብለኩም እዩ ምክንያቱ ኣነ ስለተጠቀምኩሉ እዩ ተወዲኡ ንኣኹም ግን 1000 ክሬዲት ክብለኩም እዩ ሶ ኣብዚኣ ጀነሬት ኤ ቪድዮ ዊዝ ቴክስት ትብለና ዘላ ኣብዚኣ ቴክስት ኢና ንእቱ ዝበለፀት ፕሮምፕት ማለት እዩ ሶ ናብ ቻትጂፒቲ ትኸዱ ናብ ቻትጂፒቲ ከይድኩም እንታይ ትብልዋ እዛ ኣነ ዝህበኩም ፕሮምፕት ፅሑፍላ ማለት እዩ ንኣብነት እንታይ ትብልዋ መጀመርያ write me a prompt about ትመርፁ ትኽእሉ ኢኹም ኣብዚ ሶ ኣነ ናይ ታሪክ ኣብዚ ትመርፁ ትኽእሉ ኢኹም ሶ ኣነ መሪፀ ክምለሰኩም ሶ ኣብዚኣ write me a detailed ኣብዚ a detailed ንእትወሉ ማለት እዩ ዝበለፀ ክትበና ማለት እዩ እዚ ንህባ ዘለና ፕሮምፕት ከዓ ማራ ስትሮንግ ግበርዮ ክንብላ ንኽእልና ንሲን ዝምችእ ስትሮንግ ዝሓየለ ግበርዮ ክንብላ ንኽእልና ሶ write me a detailed prompt for generating a video about VO3 so ኣብዚ prompt ትክክል ፅሕፈለኩም a video
two people to realistic digital humans تبلو تولم أبدي so English زي تقول ندحر كونكم كا digital humans كيركم جوجل اي ستوديو تحت واتو لهم انا خمسة قبر لهم مو prompt يلين له لكم بتغنيا تحت واتو لهم so to realistic digital humans one male so مسايب حسب صحفه one female talking about the new AI Google Veo 3 and the man begins لكم أبزي we were created by Google Veo 3 yes this AI brought so أنا هم صحفة زلوحو صحفوتو اليوم as to life so أبزي تاكل كتصحفو لكم باي جود زلا جوجل تقريبا ماليتي بدحريقو أبزي انتاي تبلوا note لكم all dialogues in this video should be spoken in Tigrinya. So هم جايكم سند مسكبركم ما detailed prompt تبوكم يا so رايو scene bright إلى بمولو أنت أتولى ماليتي so تتغنيا مرة perfect أيكونن سنتاي تقوم تغليهم only the English transcript توسو تغليهم so ويكا now Google AI Studio تخلو تقدميتي نتوم English تخلو advanced تخونكم سباتيا نتوم English زين خلكا نحون حانتي أقداسيت وصيت علاتني مفتوح ماليتي نسخ أنا جوجل تخلو بدحري أبزي جوجل AI Studio ماليتي بدحري تأتو أو مساعتكم chat جوجل AI Studio بلالو so بتاتخكل كتاتو لكم بتاتخكل إيميل مهناتو so أنا بزي آتي له حجي يقبلني تحسب قدما بزلوا إيميل دحراتهم وي أبتي جوجل AI Studio زي تفقد حاجات لهم زي أي سرح لكم نيواليتي so نزيع ناي كمبيوتر فيرجن سلازلا ديسكتوب سايت بزلا نزيع نغيرنا نورمال ماليتي بدحري أبزي بتقرينيا إذا أنا تصحفي هذا لو كوبي بيست قبرواتو عليهم سو أنا كم سامبل زي تصحفي هذا تي يعني سلازي كنا أبزي كتساهلو طولهم سو أنا جرامر إيران درالي أبزوز تقريواتو عليهم رزلو ماليتي معناتو روبوت بيرفكت هيكونن جن أيسب حاجة زي اللي سلازي بدحري أبزي أمس وداهم تيتقبرو سنت بلوه ماليتي سو برومت كتصحفلنا ناتزارو سرح اللي ليالو examining the core topic لا كله سكرول تقبر على ماليتي بدحر نت برومت إينا انتاينا نبلا إذا برومت دساي بلتن وصخلا أصفحية نعمنت between أبيل إندينو إلى
እቲ ዲያሎግ ስትራክቸርስ ኩሉ ነገር ኣምፅያትላ ገጸ ባህርየት ኢላ ነዚ ሕጂ ብእንግሊሽ እዩ ብትግርኛ ይባ ናብ ክሳይ ቀይርልና ንብላ ኢና ኣብዚ ሕጂ እንታይ ኢላ ኣምፅያትልና ኣላ ጀነሬት ገይራትልና ኣላ ፅቡቅ ጌርኩም ድሕሪኩም ፅቡቅ ጌራ ተምጣልኩም እያ ዓለም ብዛዕባ ቴክኖሎጂ ፍልጠት ዘለዋን ሓድሽ ነገራት ክትፍትን እትፈቱ ሰብ እያ ሳሙኤል ኣርካ ዓለም ብዛዕባ እዚ ጉዳይ ብዙሕ ዘይፈልጥ ግን ክምሃር ድሌት ኣለዎ ኣብ ሓደ ቤት ሻሂ ኮፍ ኢሎም ትግርኛ ፐርፌክት ዳርጋ ክንብሎ ንኽእል ኢና ድሕሪ ብትግርኛ ክፅሕፉ ተለይኹም ኣብዚኣ መፂኹም ክጥቀሙ ትኽእሉ ኢኹም ዓለም ከመይ ቀኒኺ ሪኤለኪ ሎሚ ኣብ ላፕቶፕኪ ተጠሚዕኺ እንታይ ሓድሽ ነገር ረኸብኪ ሳሙ ከመይ ኣለኻ ብሓቂ ኣብ ሓደ ዘደንቕ ነገር ተፀሚደ ነይረ ብዛዕባ ጉግል ኤአይ ሰሚዕኻ ዶ ትፈልጥ ጉግል ኤአይ ስቱድዮ ኣይመስለንን ከምኡ ኢላ ጀነሬት ገይራትልና ኣላ እዚ ግን ናብ እንግሊሽ ክኸውን እታ ዘላ ናይ ሕጂ ኤአይ እዚ ሰፖርት ስለ ዘይትገብሮ እንታይ ኢና ንገብር ትራንስሌት ዲስ ኢንቱ ኢንግሊሽ ወይ ከዓ ብትግርኛ ናብ እንግሊሽ ፀሓፍዮ ንብላ ማለት እዩ ኤንድ በት ወይ ከዓ በት ግን ትግርኛ ከም ዝዛረቡ ብእንግሊሽ ወላዳ ይኹን እምበር ኣብቲ ፕሮምፕት ግን ብትግርኛ ክዛርቡ ከም ዘለዎም ክትፅሕፍለካ ንብላ ኢና ሜንሽን they should speak in Tigrinya in the prompt ኣብዚኣ ንገብራ ማለት እዩ mention in the prompt they should speak in Tigrinya እዚኣ ክትርጉማ ማለት ተርጊማ ከዓ ክትህበና እቲ ናይ ኣቤል ዘሎ ኩሉ ዝተርጊማ ናብ እንግሊሽ ክትበና ብድሕሪኡ ንሳ ኮፒ ፔስት ኢና ክንገብራ ኮፒ ፔስት ጌርና ብሙሉ ዝኒአና ኣለና እንግሊሽ ኣምፅያዎ ኣሎ prompt ኢልና ኣሎ ኮራይ ሕጂ the conversation should be natural the following points must be clearly presented ta conversation እዚኣ እንድያ ንሕና ሕጂ እንታይ ኢና ንወስድ እዛ prompt ኢና ንወስዳ ta prompt ፀሓፈትልና ማለት እዩ ነዚኣ ከምዚኣ ጌርና ብምላ ታዝሃበትና እንደገና መሪፅና ንብል ማለት እዩ ግን ልክዕ ሃባ ንክትከውን እንታይ ኢና ንገብር ሃባ ንፀቅድምሽ ድሕሪያ ከምዚኣ ጌርና ስክሮል ጌርና ክሳብታ ክሳይ ኮይና ዘላ ኮፒ ንገብራ ማለት እዩ ዳርጋ ንብሙሉ እያ እዚ ሕጂ ኮፒ ጌራቶ ዘላ እንታይ ንገብር ሜክ ኮፒ ክንገብራ ይንኽእልና ኮፒ ቴክስት ዝብል ኣሎ እዚኣ ኮፒ ንገብራ ብድሕሪኡ ኣብ ናትና ኖትፓድ ኣምፂና ነመሓይሾ ቀጥታ ከይዳ ኣነ ናብታ ኤአይ ማለት እዩ ናብኣ ምስ ከድኩም ጀነሬት ኤ ቪድዮ ዊዝ ቴክስት ዝብል ኣሎ ራዮ ኣብ ስትሪኦ ኣለኹም ኣብዚኣ ሕጂ ፔስት ዝብልዋ ንዓ ብምሉኡ እቲ ዘበልናዮ ማለት እዩ እቲ ኦፍ ኮርስ ገለ ዝብል ዘሎ እዚ ክጠፍእ ኣለዎ እዚኣ ጠፊኣ ሕጂ ፕሮምፕትን ኩሉ እቲ ናይ ካራክተር ኩሉ ሂብና ኣለና ኣብዛ ክሳይና ንሃድም ራይዋ ኣብዛ 3 ነጥቢ በዝፀገ ዘላ ንሃሪምና ቪዮ ቱ ፋስት እዩ 12 ዲቲ ዝጥቀም ኣብዚ ከም ዝሕብሮ ዘሎ 12 ዲቲ ዝጥቀም ግን ከዓ ድምፂ የብሉን ሳይን ገብራና ንሕና እንታይ ኢና ንመርፅ ኣብዛ ቪዮ 3 ኳሊቲ ትብል ዘላ ኣብኣ ኢና ንሃርም
ሰባ ምሳረምና 100 ክሬዲት ክትቀሚ ይብለና ኣሎ ኦኬ ኢልና እዚያ ከም ዘገርና ንሃርማ ማለት ይብዚያ ነዚያ ምሳረምናያ ጀነሬት ትገብራላ ቁርብ ኣብዚያ ክነግረኩም ዘለኹ ቀዳማይ ነገር ላጊ ክኸውን ይኽእል ወላ ዳውንሎድ ምስ ገበርኩሞ ኣብቲ ዳውንሎድ ምስ ገበርኩሞ ኖርማሊ ዝኸውን ግን ክትሪእዎ ከለኹም ፕሪቪው ክትገብርዎ ከለኹም ዳውንሎድ ከይተገብረ ክትሰምዖ ክትሪእዋ እንታይ ጀነሬት ትገብረ ክትሪእዋ ተደልዮም ሓደ ግዜ ጠጠው ይብል ከምዚ ይድንዝዝ ኣብ ናይ ላፕቶፕ ብዙሕ ኣይድንዝዝኒ ኣነ ግን ብሞባይል ስለ ዘርእኩም ዘለኹ ማለት እዩ ይድንዝ ኣሎ ሶ እዚኣ ጀነሬት ምስ ገብረ ክምለሰኩም ሶ ጉግል ኤአይ ዝበለፀ እዩ ጉግል ኤአይ ኣብ ትግርኛ ይኹን ኣብ ትግርኛ እሞ ካብ ቻትጂፒቲ ካብ ኩለን ዝሓሸ እዩ ፅቡቅ ጌርና ትግርኛ ዳርጋ ዝመልክዖ እዩ ክንብል ንኽእል ኢና ማለት እዩ ሶ ብትግርኛ ዝደለኹም ዓይነት ፕሮምፕት ሃብዎ ብድሕሪኡ ከዓ ናብ ኢንግሊሽ ቀይረልና ትብልዎ ከምዛ ዝብለኩም ዘለኹም መሰረት ከዓ ሓንቲ ከዓ ብፒዲኤፍ ገድፈልኩም ዳውንሎድ ትገብርዎ ዘለኩም ኣብ ቴሌግራም ቻናለይ ናይ ቴሌግራም ቻናለይ ሊንክ ኣብ ዩቲዩብ ዲስክሪፕሽን ወይ ከዓ ዲስክሪፕሽን ቦክስ ወይ ከዓ ኣብቲ ናይ ታሕቲ ናይ ኮመንት ኣብኡ ገድፈልኩም ኣብኡ ምጥዋእ ፒዲኤፍ ገድፈልኩም ማለት እዩ ንዕን መሰረት ሂብኩም ንቻትጂፒቲ ወይ ከዓ ንጉግል ኤአይ ስቱድዮ በዚኣ ሪፍረንስ መሰረት ብትግርኛ ከም ትብልዎም በዛ ሪፍረንስ መሰረት በዚ ኩሉ ዲስክሪፕሽን መሰረት ግን ካልእ ዓይነት ታሪክ ከምዚ ብዛዕባ ሓደ ሰብ ከምዚ እናገበረ ስርሓለይ ትብልዎ ስርሓልኩም እዩ ንኣብነት ናብ እንግሊሽ ተርጉሞ ምሽ ብድሕሪኡ እንታይ ኢለ ነይረ ሓደ ህበይ ቭሎግ እናገበረ ስርሓለይ ኢለ ነይረ ሶ ፕሮምፕት ስርሕለይ ኣሎ ረዮ ሲን ኢንድ ኢሉ ሳውንድ ከመይ ክኸውን ከም ዘለዎ በቃ ኩሉ እዚ ኣቢልዎ ኣሎ ማለት እዩ ሶ ነዚያ ኮፒ ንብላ ሶ ኣነ እዚኣ ብእንግሊሽ ስለ ዝበልኳ ብእንግሊሽ ኣምፅአት ለላ How are you? I was truly engrossed in something amazing. Have you ever heard of Google AI Studio? እዚኣ ከዓ ስርሕዎ ማለት እዩ ተሃለይቲ All right, hey everyone, Miko here. Welcome back to the channel. Coming at you live from, well, my favorite branch. So, all right, hey everyone. ዝፈቅደልኩም 8 ሰከንድ እዩ ብኸምኡ ከዓ ንኣብነት ካብ 8 ሰከንድ ላዕሊ እንድሕር ሂብኩሞ ዘይክበኩም ክእል እዩ ሶ እንታይ ክትገብሩ ትኽእሉ እዮም ኣብ 8 ሰከንድ ቻንክ ጌርኩም ከፋፊልኩም ነታ ስክሪፕት ጠጠው መበልታ ኣላታ ሶ ንዓ 8 ሰከንድ ዘይትሓልፍ ጌርኩም ጀነሬት ተገይርኩም ልክዕ ከምዚ ናተይ ውፅኢት ከምዝኣልኩም ብትግርኛ እውን ጀነሬት ዝገበርኩ ኣሎ ማለት እዩ ሶ ከምዚ ጌርኩም ብቐሊሉ ጀነሬት ክትገብሩ ትኽእሉ ኢኹም ሎማዓንቲ ዝብሙሉ ጀነሬት ዝገበርኩ እዩ ብኤአይ ማለት እዩ ሶ ኣብዚ two people sitting together በአኒሜሽን ሰራሕ ከሎ VO2 ብምጥቃም ማለት እዩ VO2 ብምጥቃም ሰራሕኮ አኒሜሽን ብሉፅ ኮይኑ ይረኽብኮን ምክንያት ድምፂ የብሉን እዚ ግን ኳሊቲ ራይዎ ሰላም ክቡራት ተኸታተልትና ከመይ ፀኒሕኩም ንሕና ብኣእምሮ ዝተፈጠርና ገጸ ባህርያት ናይዛ ቻነል ኢና ሶ እዚኣ ሃደይታ ንሕና ብሓቂ ሰባት ኣይኮናን ብኣፕ ዝተፈጥሩ ዲጂታል ኣቫታራት ኢና ሰብስክራይብ ግበሩ ሶ እዚን ጀነሬት ዝገበርኮን እየ ብድሕሪኡ ከዓ I generated this one እዚኣ ከዓ ጀነሬት ዝገበርኳ ቴክስት ቪዲዮ ማለት እዩ AI video prompt ይብያ ማለት እዩ ትግርኛ ዲያሎግ ኢልኩም ኩሉ ግዜ እንታይ ከኣትዎ ኣለዎ ትግርኛ ዲያሎግ scene title here we are in war ገለ ዝብል ዘሎ ማለት እዩ ሶ እንታይ ክትገብሩ ትኽእሉ ኢኹም ሓንቲ ግዜ ጀነሬት ምስ ገበርኩም
نزي أوصيلكم أبجاج بيتي ويكا أب جيميناي أوصيلكم كم ذا زلاتا نزيا أوصيلكم use this as reference ويكا نزيا كم reference تتغينكي كالي جن نزي عينت structure تختل كله تي تونا تبمولو ناتا تختل جن كال عينت تاريخ سرح اللي تبلواتو اليوم سوري وزي أجنريز قبركم عليكم حجزونا أوقينا زلنا زسمعنا لوديت بجاكم حجزونا بسودهم أبدي داونلود بالملكة الله فاتحر مواتو عليهم أبا مساركم أبدا أورجينال سايز بالزلا أبا تحرمو ماليتي أبا مساركم داونلود مقبرك جمر يازا فيديوهم داونلود مسكبركم أقالري كترفواتو عليهم أبدا ريسنز بلالو رأيوه ልዩና ትፈልጥ ዶ ምክንያቱ ደብተር መጽሐፍቶም አገደስት ነገራቶም ስለእንበልዕ ደርጋ ፐርፌክት አይኮን እንት ትግኛ ግን ያ ከምዚ ጌርኩም ክትቆም ላትኸሊኹም ዓጊብኩም ላትኮን ተስፋ ይገብር ምክንያቱ እዚ ፕሮምፕት ከመይ ጌርኩም ከም ፅሕፎ ኣርየኩም ኣለኹ ሕጂ እንደገና እዚ ከዓ እንታይ ይጠቕሚ ኣለዎ ብዙሕ እኳ ሰገን ኣይትበኩምንያ ግን እንታይ ክትገብሩ ትኽእሉ ኣብ ሞባይልኩም 10 ሞባይላት ንበል ወይ ከዓ ኣብ ገዛኹም 10 ሞባይላት ኣለዋ ንበል ኩለን ኣካውንቲ ኣለወን ብኩለን ኣካውንቲ ኤጁኬሽን ኢሜይል ናምፀኹም ሽሕ ክሬዲት ኣለኩም በዘን 1000 ክሬዲት ጠላላ ናይ 10 ቪድዮ ክሰርሑ ትኽእሉ ኢኹም እዚ ስታክ ኣብ ተገይና እንድሕር ብምሉእ ድሕር ኣላጊብናዮም ሓንቲ ምልእቲ ቪድዮ ክንሰርሕ ንኽእል ኢና ከምዚ ጌርኩም ጀነሬት ክገብሩ ትኽእሉ ኢኹም እቲ ናይ ፕሮምፕት ከምዚ ጌርኩም እቲ ናይ 15 ወርሓ ከምዚ ዘርኣኹም ጌርኩም ክትጥቀሙ ትኽእሉ ኢኹም ዝኾነ ሕቶ ርእቶ ተሊኩም ኣብ ኮመንት ግደፉለይ እንደገና እተን ናይ ፒዲኤፍ ዝበልክኹም ኣብ ቴሌግራም ገድፈልኩም እየ ማለት እዩ ናይ ቴሌግራም ሊንክ ወይ ከዓ ኮመንት ገድፈልኩም እየ ንዓ ብምጥዋእ ብአን ንዕን ኣፕሎድ ጌርኩም ዩዝ ዲስ ኣስ ሪፍረንስ ትብልዋ ትኽእሉ ኢኹም ወይ ከዓ ነዚ ከም ሪፍረንስ ተጠቒምካ ካልእ ታሪክ ስራሕ ለይልኩም ጀነሬት ዝተገብረ ዲቴይልድ ክትበኩም ጌርኩም ጎግል ኤአይ ስቱዲዮ እታ ዝበለፀት እያ ይብል ኣነ ነታ እሳሳበትኩም ኮፒ ጌርኩም ናይ 8 ሰከንድ ተኣክል ዝበልኩሞ ማለት እዩ ኩሉ ኮፒ ተጌርኩሞ ኩሉ ኣይተምፅኦን እያ ናይ 8 ሰከንድ ሰላታ ንኣምፂኹም ብድሕሪኡ ፔስት ትብልዋ ኣብታ ዘርኣኹም ካብ ቪዲዮ ትሪልኩም ትመርፁ በቃ ወዲኹም ስለዚ ቪዲዮ ጀነሬት ከምዚ ጌርኩም ጀነሬት ትገብሩ ማለት እዩ ናይዛ ቪዲዮ ድሕር ፈቲኹማ ላይክ ሰብስክራይብ ናብ ብዙሕ ሰብካ ሸር ግበርዋ ላይክ ኣግበርዋ ናብ ብዙሕ ሰብ መጠን ክትባፅሕ ሽምባር ከምዚ ጌርኩም ጀነሬት ክትገብሩ ትኽእሉ ኢኹም ጋይስ ከምዚ ረኣኹሞ ጌርኩም ጀነሬት ክትገብሩ ትኽእሉ ኢኹም እዚ ከዓ ቻነል ከፊትኩም እውን ኣማዕቢልኩም ብኡ ገንዘብ ክሰርሕሉ ትኽእሉ ኢኹም ብጣዕሚ ዝበለፀ ዕድል እዩ ማለት እዩ ተጠቀሙ ሞባይልኩም ክትሰማዓኩም ከም ዘላ ከመይ ጌርኩም ከም ተጥፍዋ ቪድዮ ሰርሐለሁ ነዚኣ ብምጥዋእ ረኣይዋ ዝኾነ ሕቶ ርእቶ ተሊኩም ኣብ ኮመንት ግደፉለይ እንደገና እተን ናይ ፒዲኤፍ ዝበልክኹም ኣብ ቴሌግራም ገድፈልኩም እየ ማለት እዩ ናይ ቴሌግራም ሊንክ ወይ ከዓ ኮመንት ገድፈልኩም እየ ንዓ ብምጥዋእ ብአን ንዕን ኣፕሎድ ጌርኩም ዩዝ ዲስ ኣስ ሪፍረንስ ትብልዋ ትኽእሉ ኢኹም ወይ ከዓ ነዚ ከም ሪፍረንስ ተጠቒምካ ካልእ ታሪክ ስራሕ ለይልኩም ጀነሬት ዝተገብረ ዲቴይልድ ክትበኩም ጌርኩም ጎግል ኤአይ ስቱዲዮ እታ ዝበለፀት እያ ይብል ኣነ ነታ እሳሳበትኩም ኮፒ ጌርኩም ናይ 8 ሰከንድ ተኣክል ዝበልኩሞ ማለት እዩ ኩሉ ኮፒ ተጌርኩሞ ኩሉ ኣይተምፅኦን እያ ናይ 8 ሰከንድ ሰላታ ንኣምፂኹም ብድሕሪኡ ፔስት ትብልዋ ኣብታ ዘርኣኹም ካብ ቪዲዮ ትሪልኩም ትመርፁ በቃ ወዲኹም ስለዚ ቪዲዮ ጀነሬት ከምዚ ጌርኩም ጀነሬት ትገብሩ ማለት እዩ ናይዛ ቪዲዮ ድሕር ፈቲኹማ ላይክ ሰብስክራይብ ናብ ብዙሕ ሰብካ ሸር ግበርዋ ላይክ ኣግበርዋ
ናብ ብዙሕ ሰብ መጠን ክትባጻሕ ሽምባር ከምዚ ጌርኩም ጀነሬት ክትገብሩ ትኽእሉ እዮም ብእዎ እቲ ዘለኩም ሜምበርሺፕ ማለት እዩ ብቕልጡፍ ንኸተጥፍዎ ድሕሪ 15 ወርሒ ከምዚ ክትገብሩ ትኽእሉ ኢኹም መጀመርያ ናብታ ብራውዘር ዝነበርናያ ትኸዱ ናብዛ ብራውዘር ናብዛ ኦፔራ ማለት እዩ ብድሕሪኡ ኣብዚ ፍሎው ኢልኩም ጽሕፉ ምክንያት ስለተመዝገብና ማለት እዩ ብድሕሪኡ ኣብ ኣምሳእተኹም ኣብዛ ክሬት ዊዝ ፍሎው ትብል ዘላ ታርሟ ክሬት ዊዝ ፍሎው ምስ በልኩም ሎዲንግ ኢላ ከተምጻልኩም እያ ማለት እቲ ጀነሬት ዝገበርኩሞ ዘበል ብምሉኡ እንደገና ከዓ ናኩም ፕሮፋይል እውን በዚ ኣቢላ ተምጻልኩም እያ ኣብዛ ላዕለወይቲ ፕሮፋይል ሃሪንኩም ብድሕሪኡ ትሪዋለኹም ኣብዛ ማኔጅ ሜምበርሺፕ ትብል ዘላ ኣብዚያ ኣባ ታርሙ ማለት እዩ ኣባ ሃሪንኩም ብድሕሪኡ ኣብዚ ናለኩም ካንሰል ሜምበርሺፕ ዝብል ኣሎ ትሪዋለኹም ኣብኡ ታርምዎ ማለት እዩ ብድሕሪ ኣብዛ ካንሰል ሃሪንኩም ጠጠው ተብልዎ ትኽእሉ ማለት እዩ ከምዚ ጌርኩም ኣብዛ ካንሰል ትብል ዘላ ኣባ ታርምዎ ማለት እዩ ኣነ ካርማ ኣይደለኹም ግን 15 ወርሒ ምስ ወደአት ኣብ ምንታይ ዕለት ከም ትውድእ ክነግረኩም እያ ኣባኣቲኹም ካንሰል ሜምበርሺፕ ትብልዋ ማለት እዩ ብድሕሪኡ ትውድእ ማለት እዩ ከምዚ ጌርኩም ምስ ወዳእኹም 15 ወርሒ መታን ገንዘብ ከይጅምር ከምዚ ጌርኩም ጠጠው ክትብልዋ ትኽእሉ ኢኹም ካልኣይ ኣልተርናቲቭ ከዓ ኣብ ፕሌይ ስቶር ትኸዱ ኣብ ፕሌይ ስቶር ምስ ከድኩም ብድሕሪ ኣብዛ ናይ ፕሮፋይልኩም ታርሙ ኣብዛ ናይ ፕሮፋይልኩም ታርሙ ድሕሪኡ ኣባ ምስ ሃርምኩም ኣብዛ ፔይመንት ኤንድ ሰብስክሪፕሽን ትብል ዘላ ኣባ ታርሙ ኣባ ምስ ሃርምኩም ብድሕሪ ኣብዛ ሰብስክሪፕሽን ትብል ዘላ ኣባ ታርሙ ማለት እዩ ብድሕሪ ኣብዚ ከምጻልኩም እዩ ንዓ ሃሪንኩም ካንሰል ትብልዋ ማለት እዩ ከምዚ ጌርኩም 15 ወርሒ ምስ መለአት ገንዘብ መታን ከይትወስድ ካባኹም ጠጠው ተብልዋ ትኽእሉ ኢኹም ጋይስ ከምዚ ረኣኹሞ ጌርኩም ጀነሬት ክትገብሩ ትኽእሉ ኢኹም እዚ ከዓ ቻነል ከፊትኩም እውን ማዕቢልኩም ብኡ ገንዘብ ክሰርሕሉ ትኽእሉ ኢኹም ብጣዕሚ ዝበለፀ ዕድል እዩ ማለት እዩ ተጠቀሙሉ ዶ ሞባይልኩም ክትሰማዓኩም ከም ዘላ ከመይ ጌርኩም ከም ተጥፍዋ ቪድዮ ሰርሐ ኣሎ ነዚኣ ብምጥዋር ኣይዋ